ኣብዚ ክልተ ሰለስተ መዓልቲ ሓደ ደርፊ ኣብ ዩቱብ ተለቂቑ ነይሩና። እቲ ደርፊ ድማ ሕተትኒ። ዝያዳ እንዲኺ ንቤታ ተኽብር። ምሳኹም ዘለኹ ሓውኹም ስነ ጥበባዊ ቶማስ ሙሉጌታ ኤቨንጅምን ሓድሽ ስራሕ ሒዘልኩም መፂአ ኣለኹ ከምቲ ልሙድ። እንታይ ክንገብረካ ኢና? መርሖ ድቕድቐሉ ወዲ ድቕዱቕ። ገደደ ዋ ገደደ ዋ ገደደ ገደደ ኣብ ናትኩም ገደደ ዋ ዋ ዋ ዋ። ጽቡቕ ስራሕ ሓፍተይ፣ ፈጣሪ ትምኒትካ ሪኡ ፐሬድ ይዓድልካ። ሕተትኒ። ዓሰኻ ብልዒ ዋዕ። ንገርኒ ባህግኺ ሓብርኒ ሕተትኒ ደል። ሓደ ሓደ ሰባት ድማ እዚ ወዲ እዚ ኤርትራዊ ኣይኮነን ትግራዋይ እዩ ዝብሉ ድማ ኣለዉ። በቡን በዲኡስ ትግራዋይ እዩ። ሓደ ትግራዋይ ድዩ ኤርትራዊ ይኹን ዓገብ እዩ ክንብል ዝግበአና። ግን እቲ ሓቂ ግን ትግራዋይ ድዩ ኤርትራዊ ዝብል ነገር ግን ብሓደ ክንርኢ ኢና። እስኪ ምዱም ሻካራካ ቡም ቡም ቡም። ሰላም ሰላም ፍቶት ረመግሽን ከርትም ተኸታተልቲ፣ እንኳዕ ብሰላም ናብ መደብና ብደሓን መጻኹም። What's happening? What's happening? ኣብ ዝሓለፈ ቪድዮ ፖስት ዝገበርክዎ 3000 ላይክ ቡም ረኺብና ኔና። እዚ ልመጸ ብኣኹም ስለ ዝፍትዋ ተኸታተልቲ ካብ ልበይ ካብ ልበይ ከመስግነኩም ይፈቱ። ሕጂ እውን ላይክ ምግባርኩም ከይትርስዑ ብፍጹም ማለት እዩ። ኣብ ዝሓለፈ ቪድዮ ይቕሬታ ክጥየቐኩም ይደሊ፣ ናይ ድምፂ ምቁርራፅ ነይሩና። ኣነ እውን እንታይ ከም ዝኾነ ኣይተረደአንን። ብቻ ግን ፍትዋ ተኸታተልቲ ካብ ልበይ ካብ ልበይ ይቕሬታ ክብለኩም ይደሊ። እሺ እምበኣር ከስ ፍትዋ ተኸታተልቲ ና ሎማዓንቲ መደብና ዝኾን ብጣዕሚ ለገርም ለገርም ደርፊ ተለቂቑ እኒኦ ኣብ ዩቱብ። ሕተትኒ። እዚ እውን ብሓደ ክንርኢ ኢና። እዚ ጥራሕ ኣይኮነን፣ ብጣዕሚ ለገርምን ለስሕቕን ቪድዮታት ድማ ተዳልዮም ኣለዉ። ለስሕቕ ተኮይኖም ክንስሕቕ ኢና፣ ልቃጸል ተኮይኑ ክነቃጽል ኢና። እንኳዕ ብሰላም ናብ ዝፍቕር ዝኾነ ቻናል ብደሓን መጻኹም። ተጋሩን ኤርትራውያን ኣሕዋተይ፣ ብላይ ኣፋላይ። ኣብዚ ታላቶ መሲልኩም ንሓደ ሓውና ሮቢቴ ከመይ ሓዲርካ ሌላቶ። ሰላም እዩ ሳምሪቴ ከመይ ብኣኽስ ኢልዋ። ሮቢቴ እንታይ ደይ ክብለካ ደልየ መሲሉካ ጽባሕ ከምታ ኒኪ ሚናጅ ራጂ ክገዝእ ደልየስ ሰልዲ ክትህበኒ ደልየ ኢላቶ። እንታይ ጡብ ኣድልይኪ እዩ ንራጂ ገንዘብ ዝሃብኩኺ? ማልያ ጌርኺ ሸፍንዮ ጥራይ። ካብኡ እንታይ ኢላቶ መሲልኩም ንሳ ድማ ንስኻ ከማን ኣለኒ ኢልካ ክስትሞ ትኽደን ኣለኻ። ዋይ ማርያምን ጠዋለት፣ እዚ ኩሉ ዓመታት ክድይብን ክወርድን ሓንቲ ኣይስምዐክን ነይሩ ማለት ድዩ? በቃ ምንም ክርክር የድሊ፣ ተረዲእካያ? ክትገዝእላ ነይርካ። ምስ ኣጓላት ክርክር የድሊ። ክርክር የድሊ። That one there was a violation. እዘን ኣዋልድ ሲ ጸሪፍካና ዶ ንዓና ዶ ገለገለ እንዲኹም ትብላ? ግን በላ ሓራይ ሕጂ ሓንቲ ምኽሪ ክህበክን ኣይሰምዓን ኢኽን እምበር ወላ ሰብ መኺርክን ማለት እዩ። እሺ። ዝኾነ ወዲ ብመሰንጀር ተላሊክን ሃይ ኢልክንኦ ሃይ ምስ በለክን መዓረይ ዝያዳይ ኣካለይ ገለ ተይልክን ከይትኣምንኦ። ነታ ሓንቲ ብመሰንጀር ዝላለያ ጓል እውን ከምኡ እዩ ዝብላ። ኣወዳት ከኣ ኣሰልየኩም ኣይትሓዙለይ ሰሚዕኹምኒ ኢኹም። ኣይ፣ ችግር የብሉ ብራዘር፣ ግን ኣጓላት ኣይርዳእልካ ኣይተረዲእካ። ሕራይ እምበኣር ሕጂ እንታይ እዩ ዝኸውን ዘሎ ጸገምካ? ዶክተር፣ ጥዑይ እኮ ጥዑይ እየ፣ ግን ሓደ ሓደ ግዜ ሲ ናይ ምርሳዕ ጸገም ኣጋጥመኒ። እሺ። ኣሃ፣ ሕራይ መዓስ እዩ ጀሚርካ እዚ ጸገም? ናይ ምንታይ ጸገም? በቃ ናይ ርሳዕ። ጽብቕቲ ቁመና ክሳዳ እመተ ብኢሱን ፍቕሪ ፈተኪ ቁመተይ። ኣቢሉኒ ትዘዝ። ኣይ፣ ኣነ እኮ በቃ ብዙሕ ተናጊረ እየ እኮ፣ ግን ክርክር የድሊ፣ ተረዲእኩም እዮ? ሳገኝ ደሞ፣ ሳገኝ ደሞ። ተረዲእኩም? ኣይ፣ ኸዚ እኮ ሓደ ሓደ ሰባት ሃምቡ ፋክተር ልደለዩት እዩ ክመስለኩም። ብራዘረይ ሃሙ ይኾነይ፣ በቃ እዛ ሰብ እዚኣ ሃሙ እያ፣ ተረዲእኩም እዮ? በቃ ክትኸተላ ለባዕሉ ሃም ዝላለት እያ ትኸድ። እሺ፣ ግለጥ ድዩ? ስኣይ። ኣረ ሌቃ ሬኪ። ኣይ ኮንፊደንስ። ዛሬ እየታየኝ ነው፣ እየወደቀች ነው ወይ? ወይ ሓፍተይ፣ ወይ ሓፍተይ። ኣነ ክሓፍረልኺ፣ ተረዲእክዮ? ሓደ ኸዚ እኮ ንምንታይ ኢና ግን ሓደ ሓደ ሰባት ገይሮም ኢልና ንገብር? ዋይ ለይንኽእሎ ነገር በቃ ኣይንኽእሎ እኮ። ካብኡ ለለ እኮ ቅድሚ ናብ ህዝቢ ምውፃእኽን ኣብ ገዛኽን በይንኽን ክትለማመዳ እዩ ለለክን። መኽሰበይ፣ መበል ሓድሽ ዓመት 2023 እንታይ ኢኻ ትመነ? ትምኒትካስ እስከ ግለጸለይ። ዋእ፣ እሺ መኽሰበይ፣ መጀመርታ ካብ ዘለናዮ መዋፅኦ ክፈጥረልና፣ ካብኡ ከዓ ምስ ወፀና ከዓ ምስ ፋሚልና ንተሓዋወሰሉ፣ ኣብ ሽግር ዘሎ ህዝብና ሓውና ኩሉ መዋፅኦ ክፈጥረሉ፣ ኣሜን። ካብ ጸላም ናብ ብርሃን ክነሰጋግረና እግዚኣብሔር ኣምላኽ ንዓመታ ከየሽረፈ ከየጉረፈ ከምዚኣ ዘለናያ ከጽንሓና እምነ። ዘለኽዎ ሙሉእ ጥዕና ዝዓደለኒ ክሳብ ዝዓት ዝኸኣኒ እግዚኣብሔር ኣምላኸይ ኩሉ ግዜ የመስግኖ ማለት እዩ። ኣሜን፣ ኣሜን። ኣሜን፣ ኣሜን። ከም ሓሳብ ልብኻ እስከ ይስመረልና። ኣሜን ዝብል መን ኢሉ? ኩላኹም በዚ ሜዳ ትሪኡና ትከታተሉና ዘለኹም በዚ ቻነል እዚ፣ እሺ። ክቡር ሓውኹም ሄርሞን ኣለምሰገድ ኣብ ሊብያ ዝርከብ ኮይነ ኣብ ኣጋጣሚ ምስ 2023 ዕለት 1 ወርሒ 1 ገዛ ክራይ ኣትይኒ። ክደንግጸካ ምሽ? እስከ ሓቦ ሓቦ ንበለሉ። በብዘለኹም ብፍላይ ኣብ ደገ ዘለኹም ሲ። ያ፣ እዚ ደገ። ምሽክላይ ሲ። 100 100 እስከ ሓግዝዎ። ኣይ፣ ኣነ ብጣዕሚ ደስ ልብሉኒ መጻምድቲ እዮም እና እስቲ ኣነ ክምርቀኩም። 2024 ኣብ ጀርመን ኮንኩም ቪድዮ ትሰርሑልና ይግበርኩም። ድሌትካ ሕተተኒ። ጽቡቕ ሌላ ክትብል ተደሊኻ ኣብ እንግሊሽ እንታይ ኢኻ ትብል? ጽቡቕ ሌላ ክትብል ደኣ "Are you crazy?" ትብል። ክብሎ ጠቖ ሕዞ። "Are you crazy?" ትብል። ጠዋሊ የቐንየለይ። Stupid, are you crazy? Stupid, are you crazy? ናይ ብሓቂ ጽቡቕ ኣምጺኻያ። ክውስኸካ ዶ? ካልእ እንግሊዝ ኣሎ ክውስኸካ ተደሊኻ ንገረኒ። እሺ። ኖ፣ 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 ይኣኽለኒ። እዚአን ከማን ተሒዘየን። ሽኮሪና፣ stupid, are you crazy? Stupid, are you crazy? ኪድ ስዲ። ካብ ስዲ ውለዲ። እንታ ብዙሕ እባ እንግሊሽ ዘይፈልጥ ዘሎ ሰብ። ኣበይ ዘላ ፋራ እያ ወደከ? ባዕሎም ነይተረድኦም ስለ ካሊእ ሰብ ክፀርፉ ተለዉ ይገርም እዩ። ፈረንጂ እያ ከይትብሉኒ። ብላዕ ደኣ። በቃ፣ ትሪእየን ይኾን ኣዋልድ ናይና ሓበሻ ናብ ናይ ጸዓዱ ትኸዳ ኣለኽን፣ ጸዓዱ ናባና ይመጻ ኣለዋ። ጽቡቕ ለውጢ እዩ። ውይ፣ ተጽርያ ኣለኻ? ኣነ ክገርመካ ሽፍን ኢላ ምስ ሓደረስ ይሓስብ እየ ነረ፣ መን ይፈጥርያ እዚኣ ኸዓ ቁሪ ክመውት እየ እናበልኩ። እሺ። ኣታ ኣንበሳ፣ ኣታ ጅግና፣ ኣታ ኮርዒዳ ከማኻ ዝበለ እኮ ፍጹም እዩ ዘይርከብ ኣብዚ ምድሪ። ተዛረብ። ኩላ ተጣሒና ተጨፍሊቓ ክንዲ ሕጻብካ ዝመጽእ የለን። ውይ፣ ውይ ጅግንነት ኣታ። ዋ፣ እንኳዕ እዚ ሰብ እዚ ማለት እዩ ተጋዲሉ ንኾነ ታንኪ ምናምን ኣይማርኽ። በቃ ታንክስ ኣይማርኽ። ትሪእዋ ኣለኹም እዛ ሓፍትና እዚኣ፣ በረድ ስለ ዝጸረገ ናይ መኪና፣ ኣታ ጅግና፣ ኣታ ምናምን፣ ኣታ እንታይ ኢለ ወለቶ እኒኤዋ እና ከምዚኣ ሰበይቲ ይሃብኩም። እሺ፣ ፍቶ ኣትክልቲ እስቲ ኣብ ላይቭ ዝግበር ዘሎ ነገር ከርእየኩም። ክነግረካ ኣይትቸኩል፣ ኣይትቸኩል። እንታይ እዩ እዚ? በስመ አብ ወወልድ ወመንፈስ ቅዱስ፣ በስመ አብ ወወልድ ወመንፈስ ቅዱስ። ኣቡነ ዘበሰማያት ይትቀደስ ስምከ። በስመ አብ። ዝምስዕዓምስ ንወይንኹም ለይትገብርዎ። ንምንታይ ኣብ ላይቭ ኣቲኹም ንሰብ ሲንግል ትሕርቑ? ሕሉፍ ሓሊፍኩም ትሪእዎም ኣለኹም ብግዲያ ትስዕሙ ኣላ። ሰብኣይ የደለይ። ቀደም እኮ፣ ሰብኣዩ እኮ ደፋር ነይሩ ማለት ሰብኣዩ፣ እንትን ነይሩ። ኸዚ ግን ኣወዳት ስኩፋት ኢና። በቃ ስኩፋት ኢና ኮይንና። ኣዋልድ ግን ዓይነን ኣውፅኤን ትሪእዎም ኣለኹም። እሺ ፍቱዋት ተኸታተልቲ፣ እስቲ ናብ ናይ ሎማዓንቲ መደብና ንኸድ። ኣብዚ ክልተ ሰለስተ መዓልቲ ሓደ ደርፊ ኣብ ዩቱብ ተለቂቑ ነይሩና። እቲ ደርፊ ድማ ሕተትኒ። ዝያዳ እንዲኺ ንቤታ ተኽብር። ገደደ፣ ዋ፣ ገደደ፣ ዋ፣ ገደደ፣ ገደደ፣ ኣብ ናትኩም ገደደ፣ ዋ፣ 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 ዋ። እና ፍቱዋት ተኸታተልቲ፣ ንእሽተይ ከም ዝሰማዕኩምዎ እዩ። እና እዚ ሓውና እዚ ድማ ቅድሚ እዚ ደርፊ ምልቃቑ ሓደ ነገር ኢሉ ተናጊሩ ነይሩ እዩ። ምሳኹም ዘለኹ ሓውኹም ስነ ጥበባዊ ቶማስ ሙሉጌታ ኤቨንጅሚን። ሓድሽ ስራሕ ሒዘልኩም መፂአ ኣለኹ ከምቲ ልሙድ። ሕተትኒ ዘርእስታ ኣብ ዩኤል ኢንተርቴይንመንት ሎም ምሸት ክትፀዓን እያ። ካባኹም ዝደልዮ ሼር፣ ላይክ፣ ሳብስክራይብ ከምኡ እውን ሃናፂ ርእይቶኹም። ተገዲስካ ብልቢ ምስትምቓር ከኣኒ። ቴንኪዩ ስለ ኩሉ ነገር። ርሑስ ሓድሽ ዓመት ኣብ ዘዘለናዮ፣ ከምኡ እውን ርሑስ ኣውደ ዓመት። እና ፍቱዋት ተኸታተልቲ፣ ሓደ ሓደ ሰብ ድማ እዚ ሰብ እዚ ትግራዋይ እዩ ኤርትራዊ ኣይኮነን ዝብሉ ሰባት ድማ። ኤርትራ ሕጂ እንድየ ኣነ ካብ ኤርትራ መፅየ። ኤርትራ ይቐኒ፣ ኤርትራ እዩ ዘሎ። ኣቦኡ ወዲ ኣባሻውል እዩ፣ ትግራዋይ ግን። ኦኬ፣ ኦኬ። በቡን በዲኡስ ትግራዋይ እዩ። እሞ ሕጂ ከመይ ኢሎም መፍቀዱሉ ኣለዉ ጄምስ ሓወይ ከምዚ ሰሪሑ? ክስታይ ሕጂ ኣይፍቀዶን እዩ። ስምዓኒ፣ ኣብ ዝኾነ ትካላት ክሰርሕ ኣይፍቀዶን ብጫ ስለ ዝኾነ። ኣብ ኤሪ ቲቪ መፂኡ ይፈልጥ ድዩ ደርፉ? ኣየምፅዎን እዮም። ትግራዋይ ስለ ዝኾነስ ኣይፍቀድን እዩ። እዚ ግን ብዩቱብ እዩ ዝፅዕኖ ዘሎ፣ እቲ ሚድያ እዩ ዝፅዕኖ እኮ ዘሎ። ኦኬ፣ እሞ ሕጂ ግን እቲ ቤዝ ናቱ ካብ ኤርትራ ብምዃኑ ብመንግስቲ ደረጃ ዝኾነ ነገር ክብልዎ ኣይክእሉን? እንታይ እሞ ክገብርዎ እዮም? ብጫ እንድዩ ተኣሲሩ። ሓንቲ ክገብርዋ ዝኽእሉ ክጥርዝዎ ጥራይ እዮም ዝኽእሉ ዓዱ። መጀመርታ ማለት እዩ፣ መጀመርታ ኣነ ክብሎ ዝደሊ እንታይ ድዩ መሲልኩም? ሓደ ትግራዋይ ይኹን ኤርትራዊ ይኹን ኩልና ዓገብ ክንብሎ እዩ ዝግበአና እምበይ ትግራዋይ ስለ ዝኾነ ዓገብ ንበሎ፣ ኤርትራዊ ስለ ዝኾነ ዓገብ ኣይንበሎ ዝበሃል ነገር ኣይሰርሕን። ኩሉ ብሓደ ማዕረ ዓይኒ ክንሪኦ ኢና ኢለ ዝሓስብ። በቃ ምኽንያቱ ዝገብሮ ተግባራት ብጣዕሚ ዘሕፍር ተግባራት እዩ። እንታይ ድዩ ዓብዩ ጌጋ ዝተጋገየ መሲልኩም? እዚ ሰብ እዚ ሲ ብኤሪ ቲቪ ቀሪቡ ይፈልጥ እዩ፣ ምኽንያቱ ትግራዋይ ስለ ዝኾነ እዩ ኢሉ ነይሩ። ግን ክገርመኩም ኣብ ኤሪ ቲቪ ቀሪቡ ነይሩ እዩ፣ ከምዚ ድማ ኢሉ ነይሩ። ቶማስ ኣብ ደርፍታቱ ዝገብሮም ምንቅስቓሳት ፍልይ ዝበሉ ብምዃኖም ካብ ብዙሓት ዝተፈላለየ ዘየተባብዕ ርእይቶታት ይበጽሖ ከም ዝነበረ ይገልጽ። ኣነ ቶማስ ንቶማስ ክመስል እየ ድማ እታ ኣነ ክስዕስዓ ዝኽእል እየ ዝስዕስዕ። ዝተፈለየ ካብ ካልእ ሳዕስዒ ወይ ገለ ኣይኮነን። ብሓጺሩ ከምዚ ኣብ ክሊፓተይ ፍሉይ ዝገብሮ ነገር ኣነ የብለይን። ኣነ ከም ቶማስ ክሪኦ ከለኹ ኣብ ክሊፓተይ ዝኾነ ፍሉይ ነገር ገብር ኢለ ኣይሓስብን እየ። ሓንቲ ፍልይ ክትገብራ ትኽእል እታ ኣከዳድና እያ። ንሳ ከማን ክሬዚ ስታይል ስለ ዝጥቀም። ኣብ ኣሰዓስዓ እውን ካብ እቲ ዘሎ ደራፋይ። እና ፍቱዋት ተኸታተልቲ ሃም ዝሰማዕኹሞ እዩ። ግን ኣነ እንታይ ክብሎ ዝደሊ እዚ ሓውና እዚ ድምፁ ብጣዕሚ ገራሚ፣ ብጣዕሚ ማለት እዩ፣ ብጣዕሚ ደስ በሃሊ፣ ዋላ እቲ ደርፊ ደስ በሃሊ እዩ። ግን ንምንታይ ኣክቲንግካስ ከዚ እኮ ሓደ ደርፊ ክድረፍ ተሎ ቪድዮ ዝስረሐሉ ናይኻ ቪድዮ ለ መሳጢ ክኾን እኒአዎ እዩ፣ ምስ ናይና ሓበሻ ልኸድ ባህሊ ክኾን እኒአዎ። ተረዲእኩም ሒዝኹም እኒኹሞ። እዚ ግን ትሪእዎ ዘለኹም ግን በቃ ሚልዮን ሃይሉ በልዎ። እንዶ ሞኒካ ሓደ ነገር ኢላቶ ነይራ። እህት ብርሃነ ኣለኹ ዶ? እንታይ ይስምዓኩም ነዚኦም ክትሰምዑ ከለኹም? ፍሒራ ዘማች ወትኹን ወገለ በልዋ፣ ወገለ በልዋ። ኣብ ኣስመራ ኣይደለም፣ ኣስመራ ግብረ ሰዶማውነት ይስፋሕፋሕ ኣሎ። ኣከዳድንኡ ናይ ግብረ ሰዶማውነት ኣብኡ ከሎ እኮ እዩ። የረደይ መጻ ጓል ብህይወት ኣርኢና። ሚለን ሃይሉ በቃ ሚለን ሃይሉ ናይ ኣወዳት ኮይኑሲ ይስሓብኒ ትፈቲነኪ ለሚነኪ ሞስያ ዋኔ እስኪዮ ቡልሽት ትበሃል። እዚ ቡልሽትነት፣ this is ቡልሽትነት። ኣነ ከምዚ ካልእ ሰብ ከይመስለኩም፣ ከምዚ ኣብ ውሽጢ ዓዲ እንተኮይኑ ግደፍዎ ገለ ከምዚ ዝበሃል ምስ ኣይሰርሕ። ምክንያቱ ግብረ ሰዶማውነት እዩ ደርፊኻ ትደርፈልና ዘለኻ። ብትግርኛ ጌርካስ መዓኮርካ ገለ ጠዋውየልና። እንታይ ክንገብረካ ኢና? መርሖ ድቕድቐሉ ወዲ ድቕዱቕ ነጅስ መንጋግ። እና ፍቱዋት ተኸታተልቲ፣ ያው እዚ ሰብ እዚ ክንድህሎ የብልናይ፣ ግን በቃ ትገብሮ ኣለኻ ተግባራት ሲ በቃ ይቕረ። ግዴታ እኮ ይኾነ እስኻ ሓደ ደርፊ ደሪፍካ እኮ ግዴታ ይኾነ ክሊፕ ክትሰርሐሉ እስኻ ባዕልኻ። ብኻሊእ ሰብ ለኩ ከተድርፎ ትኽእል ማለት ክሊፕስ ካሊእ ሰብ ክሰርሐልካ ትኽእል ኢኻ። ግዴታ ይኾነ እንድሕር እስኻ ተፈጥሮ እዩ። ኣነ ምንም ኣይመስለኒ ዝሰርሖ ኣለኹ ተግባራት ትኽክል እዩ ትብል ተኾንካ ናይ ሰብ ኔጌቲቭ ነገር ክመፀካ ተሎ ክትቕበል ግዴታ እዩ። ምክንያቱ እስኻ ንህዝቢ እስካብ ዝሰራሕካ ድረስ ህዝቢ ድማ ደስ ዝበሎ ኮሜንት ልክፈካ ግዴታ ክትቕበል እኒኤካ። ምክንያቱ እስኻ ትሰርሖ ኣለኻ ንህዝቢ እያ። ህዝቢ ድማ ፅቡቕ ተኮይኑ ፅቡቕ ክለካ እዩ፣ ሕማቕ ተኮይኑ ድማ ሕማቕ ክለካ እዩ፣ ዓገብ ልብል ተኮይኑ ድማ ዓገብ ክብለካ እዩ፣ ዓገብ ንብለካ ኢና። ስለዚ ፍቱዋት ተኸታተልቲ ኩልና ብልኻልናዮ ዓቕሚ ነዚ ሓውና እዚ ሲኡኻ ብምፅራፍ ለይኮነስ ብምድሃል ለይኮነስ በቃ ትገብሮ ኣለኻ ተግባራትስ ሃምዙ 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 እዩ። በቃ ምስ ናይና ባህልስ ኣይኸዲ። እንታይ ኢኻ ትኾን ኣለኻ? እንታይ ኢኻ ትገብር ኣለኻ? ኢልካ ኢና ክንመኽሮ እዩ ዝግበአና ኢለ እየ ዝሓስብ ኣነ ሃማጊ። በኣርከ ፍቱዋት ተኸታተልቲ ሎማዓንቲ መደብና እዚ ዝመስል ነይሩ። ብለቕፅብ ጀሽ ከዓ ንጋና ይመችኹም። በብለኹምዎ ሰላም ኩኑለይ። See ya.